ካባይ ተማሃሩ፣ ካብ ሕጹየይ ተሓቢኤ ተማራሲሐ፣ ዘይሓሰብክዎ ጠኒሰ። ሰላም ክቡራት ኣሕዋት፣ ኣብ መላእ ዓለም ዘለኽን፣ ብፍላይ ድማ ኣብ ኢትዮጵያ ኣዲስ ኣበባ፣ ኣብ ካልእ ሃገር ምስ ሕጹይክን ወይ ድማ ሰብኣይክን ማዕዶ ማዕዶ ትነብራ። ቀንዲ ስመይ ንድሕነተይ ዓቂበዮ ኣለኹ፣ ንሕጂ ግን ሸዊት በሉኒ። ኣብዚ ሕጂ ሰዓት ሲንግል ማዘር ኮይነ፣ ኣደ ሓደ ቆልዓ፣ ኣብ ኣዲስ ኣበባ እየ ዝነብር። ካብ ኤርትራ 2016 እየ ናብ ኢትዮጵያ ወጽየ። ኣብ መዕቆቢ ስደተኛታት መዓስከር ሕንጻጽ ድማ ኣትየ። ኣብቲ ኣነ መዓስከር ዝኣተኹሉ እዋን ብዙሕ ሰብ እኳ ነቲ መዓስከር ገዲፍዎ ንሊብያ ይብገስ እንተነበረ፣ ንዓይ ግን ኣብ ኣሜሪካ ዝነብር ሓወይ ብፕሮሰስ ከውጸኪ እየ፣ ሰብ ክደልየልኪ እየ ብምባል ናብ ኣዲስ ኣበባ ክሓልፍ ከም ዘለኒ ሓቢረኒ። ኣነ እውን ሓሳቡ ኣይጸላእክዎን፣ ኣዲስ ኣበባ ሓሊፈ። ሓወይ ፕሮሰስ ንምስላጥ እኳ ብዙሕ እንተጸዓረ፣ 2 ዓመት ዝኾን ወላ ሓንቲ ነገር ኣይተፈጥረን። ክሰልጠኒ ኣይከኣለን ጥራይ ዘይኮነስ ተስፋ ኣይነበሮን። ኣብዚ ውሽጢ 2 ዓመት ኣነ እውን ኣዲስ ኣበባ ጽቡቕ ስለ ዝተላለኽዎ፣ ሓወይ ድማ ብግቡእ ስለ ዝጥውረኒ ዝነበረ፣ ማለተይሲ ኣኺሉ ዝተርፍ ሓወላ ይሰደለይ ነይሩ። ገንዘብ ይወልድ መዘዝ ወይ ድማ ጽጋብ ትወልዳ ንትዕቢት ከም ዝበሃል ግን ብገንዘብ ሓወይ ገይረ ምስ ዓርከ መሓዛ ፈቐዶ ዲስኮ ምሕዳር ጀሚረ። ኣብ ከምዚ ኩነታት ከለኹ ሓደ ብ ኤርትራ ወዲ ጎደቦ ዓድና ዝኾነ ሰሎሙን ዝበሃል ኣብ እስራኤል ዝነብር ሰብ ተላልየ። ሰሎሙን ካባይ ብ3 ዓመት ገለ እዩ ዝዓብየኒ እምበር ዳርጋ መሓዙት ኢና። ልቦናኡን ቅንዕናኡን ግን ብእውነት ብፍላይ ኣብዚ ሕጂ እዋን ኮይነ ክሪኦ ከለኹ ከምኡ መንእሰይ ሪኤ ዘይፈልጥ። ብጣዕሚ እዩ ኣዘራርብኡን ስነ ስርዓቱን በሊሕ። ኣይደንጎየን ሰሎሙን ንፍቕሪ ሓቲትኒ። ሕራይ ኢለዮ። ንስድራኡ ነጊርዎም፣ ኣነ እውን ንስድራይ ነጊረዮም። ድሕሪኡ ሰሎሙን ኩሉ እቲ ሓወይ ዝገብረለይ ዝነበረ ነገር ባዕሉ ክገብረለይ ጀሚሩ። ወላ እኳ መጻሕፍቲ ምንባብ ዘይፈቱ እምበር፣ ንሱ ግን ከንብብ ከም ዘለኒ ክምዕደኒ ጀሚሩ። ብዛዕባ ኣብ ህይወቱ ክበጽሖ ዝደሊ ዕላማታት፣ ክንደይ ቆልዑ ካባይ ክወልድ ከም ዝደሊ፣ ከመይ ዓይነት ስድራ ቤት ክምስርት ከም ዝደሊ፣ ኩሉ ባህግታቱ ከይሓብአ የዕልለኒ ነይሩ። ኣነ እውን ከምኡ። ካልእ ናይ ሰሎሙን ድማ ኣብ ንደዋወለሉ ካብ ዘንበቦ ዛንታታት እንዳነገረ ዕላሉ ከይመነኽዎ፣ ሕጂ ግን ስራሕ እየ ክገድፈኪ ሃኒ ኢሉ ይፋነወኒ ነይሩ። ዕላሉ ብጣዕሚ ይምችእኒ ነይሩ። ፍቕርና ከምዚ ኢሉ ብማሙቕ እናቐጸለ ከሎ ግን ለይታዊ ትልሂት ምኻድ ኣየቋረጽክዎን። ዳርጋ በቲ ንሱ ዝሰደደለይ ገንዘብ ክዕንድር፣ ፈቐዶ ለይታዊ ትርኢት ክሓድር፣ መሓዙት ከብዝሕ ጀሚረ። ይበዝሕ ይበዝሕ ጨው ይነዝሕ ከም ዝበሃል፣ ዘይሓሰብክዎ ሓደ መዓልቲ ኣብቲ ሸንካም ምሸት ጉባኤ ዋዕዋዕታ ምስ ዓርከ መሓዛ ምስ ዓመረ ጸወታ ከይተፈለጠና ለይቲ ተፋሪቑ። ሽዑ እንድዩ ሃንደበት ውነይ ተሰሪቑ። መስተ ጨካን እንድዩ ኣስያፉ ዘብልሐ፣ ኣበይ ዘየብጽሖ ንዝተገርሀ ከም ዝበሎ ድምጻዊ ሮቤል ሃይለ፣ በቲ ጫት በቲ መስተ ምስ ዓመረ ምስ ሓደ ኢትዮጵያዊ ዘይንቡር ገይረ ዘምይወ። ኣነ መከላኸሊ ዝተጠቀምና ይመሲልኒ ነይሩ። ተረኣኹ ግን ድሕሪ ገለ ኣዋርሕ ነፍሰ ጾር ኮይነ። ክሳብ ነፍሰ ጾር ምዃነይ ዝርድኣኒ ኣመለይ ኣይገደፍኩን፣ ፍዒ ይብል ነይረ። ደሓር ምስ ጠነስኩ ግን መሬት ዕንቁ ኮይናትኒ። በቲ እቲ ዘጥነሰኒ ምርዕው ኣቦ ሓደ ቆልዓ ኮይኑ ጸኒሑ። በቲ ናይ ሰሎሙን ኣቦ ወደይ ወላ እኳ ምርዕው እንተኾነ ግን ኣይከሓደንን። እንተዝኽሕደንስ እንታይ ዶ ምገበርኩ ነይረ ኢለ ድማ ተመስገን ኢለ። እቲ ቀንዲ ዝኸበደኒ ግን ነቲ እምነቱ፣ ፍቕሪ፣ ሓልዮቱ፣ ገንዘቡ ብቕንዕና ኢንቨስት ዝገበረለይ፣ ሓልዮት ዝለገሰለይ ሰሎሙን ጠኒሰ ኢለ ከርድኦ እዩ። ዝግበር ኣይነበረን። ንሓወይ ምስ ነገርክዎ ሓወይ ብጣዕሚ ተቖጢዑ። እዚ ኩሉ ንዓኺ ኣብዚ ብጻሒ ክብጽሕ ላሕ እንዳበልኩስ ከምዚ ጌርክኒ ሸዊት ኢሉ ርእየዮ ብዘይፈልጥ ሕርቃን ጸሪፍኒ። ኣነ ድማ ብጣዕሚ ይቕረታ፣ ልዕለኻ ብመጻኢየይ ተጻዊተ፣ ንነብሰይ እየ በዲለ። ሕጂ ግን ኮይኑ እዩ፣ ተዛሪብካ ዝምለስ ነገር የለን። ተኽኢልካ ንሰሎሙን ንገረለይ ኢለዮ። ሓወይ ኣይሓመቐን፣ ንሰሎሙን ነጊርዎ። ሓወይ ንዓይ እውን ደዊሉ፣ ሸዊት ሓብተይ፣ ይቕረታ እሞ ኣብ ርእሲ ጭንቀትኪ ጭንቀት ገይረልኪ፣ ሕጂ ግን ከምቲ ዝበልክዮ ኦሮማይ ኮይኑ እዩ፣ ሰጥ ኢልኪ ቆልዓ ክውለድ እየ ኢልኒ። እቲ ቀንዲ ሕጂ መዓንጣ ከብደይ ሕር ዘብለኒ ግን ሰሎሙን ዘይሓሰብክዎ ደዊሉ፣ ሸዊት፣ ብጣዕሚ ኢኺ በዲልክኒ። ክንዳኺ ዝኣመንክዎ ሰብ ዘየለ ክንሱ ብጣዕሚ በዲልክኒ። ብጣዕሚ ተሰሚዕኒ። ከምኡ ክትገብሪ ኣይነበረክን። ካብ ሕጂ ንደሓር ርክብና ከም ቀደሙ ከም ዘይቕጽል ንስኺ እውን ትዘንግዕዮ ኣይብልን እየ። ግን ብውሑድ ከይተሰከፍና ኣውደ ኣመት ክኾን ከሎ ርሑስ ኣውደ ኣመት ንበሃሃል። ሕድሕድና ደሃይ ንገባበር። ኣይትጥፍእኒ፣ ኣጆኺ። ከም በዓል ኣደይ ንወደን ንወድኺ ንፍዕቲ ኣደ ኩኒ ምስ በለኒ እዩ። ናይ ሰሎሙን ልቦና ይፈልጦ እኳ እንተነበርኩ፣ ደዊሉ ከምዚ ምስ በለኒ ግን ማዕረ ክንደይ ብመጻኢየይ ተጻዊተ ዓብዪ ሰብ ከም ዝኸሰርኩ ተረዲእኒ። ኣብዚ ሕጂ ሰዓት ወላ እኳ ሓዳር ተዘይብለይ ወላ ሓንቲ ጸገም ዝበሃል የብለይን። ብማሕበራውን ስድራ ቤታውን ሕጉስቲ እየ ዘለኹ። ወደይ ድማ ኣምላኽ ይመስገን ብሰላም ይዕበ ኣለኹ። እዚ ታሪኽ ህይወተይ ከካፍለኩም ዝገበረኒ ምኽንያት ግን ሓደ ነገር እዩ። ኣብ ዝሓለፈ ባባ ጆን ዝበሃል ኣብ ወለዶይ ፕሮዳክሽን ብዛዕባ ዘይምምሃሩ ሃስያ ከም ዝወረዶ ክንመሃር ከም ዘለና ተመክሮኡ ምስ ኣካፈለ፣ ኣነ ሓንቲ ካብቶም ክመሃሩ ዝተበገሱ ሰብ እየ። ብኸምኡ እየ ድማ ነዘን ኣብ ኣዲስ ኣበባ ዘለዋ ኣሕዋተይ ተመክሮይ ከዕልለክን ዝደረኸኒ። ኣዲስ ኣበባ ዘለኹም ሰባት ትፈልጥዎ ኢኹም። ኣብዚ ዓዲ መልክዐን ሓጺብካ ዝስተ ቆናጁ ኣብ ንእስነት ዘለዋ ግን ከኣ ሕጹያተንን ሰብኡተንን ኣብ ደገ ቀሚጠን ፈቐዶ ዲስኮን ለይታዊ ትልሂትን ምስ መስተን ጫትን ይሓድራ ኣለዋ። ነተን ከምዚ ትገብራ ኣሕዋተይ በጃኽን በጃኽን ኣነ ዝገበርክዎ ጌጋ ኣባኽን ኣብ ናእሽቱ ኣሕዋተይ ክድገም ኣይደልዮን። በጃኽን ብፍላይ ብዝኣመነክን ሰብ ኣይትጻወታ። መልክዕኽን ክትረኣያ፣ ሰብክን ዝረገጾ ክትረግጻ፣ ከይተሸገርክን ክትነብራ፣ ኩልንትናኡ ዝኸፍለልክን ዘሎ ሰብ ገዲፍክን ምስ ተመሲሖም ዘይድረሩ ኣይትዓንድራ። በጃኽን ኣሕዋተይ። ብምቕጻል ነዚ ተመኩሮይ ፍቓደኛ ኮይንኩም ናብ ህዝቢ ትዝርግሑለይ ዘለኹም ኣዳለውቲ ወለዶይ ፕሮዳክሽን ድማ ብጣዕሚ የመስግነኩም። የቐንየለይ። ሸዊት ሓፍትኹም ካብ ከተማ ኣዲስ ኣበባ፣ ሃገረ ኢትዮጵያ።